እግዚአብሔር ይትባረክ ስብሐቲሁ ይኩን ኮነ ከለይኩን መንፈስ ቅዱስ ላዕሌየ ሰላም ለኵልክሙ ምስለ መንፈስከ አይትየ ብሔራ ለጥበብ ወአይትየ ማህደራ ወአይትየ ደወላ ወባይትየ ተረክበ አሰረ ፍኖታ ንጥበብ ሃገራ በእዩ ምሕደሪያ ኸበእዩ ወሰና ኸበእዩ አሰር መገዳ ኸበእዩ ባሕሪ ተሳግሩ ብቐይሕ ወርቂ መንተሻየጣ ልዕሊ ደመናት ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓዘ ጥረዩ ምስኣ ምስ እግዚኣብሔር ተዓራረኹ ንዓፀሉኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከኣንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምክንተዛዝ እናታ እዩ ፅንዓትን ኣእምሮን ውናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቀርዋ ተፍቅር ንዝሕልዋ ትሕሉ ንዓደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምን ትቦመን
መዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ከዓ ቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማዳውን ኣሰናደአት ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይነይ ምስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ መድኃኒነ ውእቱ ዘቤዘዎነ በጥብሃ ሥጋሁ ወተሳየጠነ በንዝሃተ ደሙ ወሐረየ ለመንግሥቱ ለዓለም በሰማያት ይትቀደስ ስምክ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግነ አበሳነ ወጌጋየነ ኩሉ እስመ ዚአከ ይእቲ መንግሥትከ ኃይል ወስብሐት ዓለመ በከመ ምሕረትከ አምላክነ አኮረከ ሰራዊተ መላእክቲሁ ለመድኃኒየ ዓለም ይቀውሙ ቅድሜሁ ለመድኃኒየ ዓለም ሥጋሁ ወደሙ ለመድኃኒየ ዓለም
ለመድኃኔ ዓለም በአሚነ ዚአሁ ለክርስቶስ ዝገኒ ለትቀውሟት ቶርሰክብ በግ ይምጻእ ንርአዮ ባእየንተ ወንጥብሖ በአኢዳው ከመ ንትፈሳይ ቦቱ በጊዕ ይምጻእ ክንሕጐስ ባይንትና ንርአዮ በእዳውናው ንጥባሓዮ ስጋኡ መዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላእ ካባናን ሓደ እኳ ነዚ ህብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ግዶ ለእግዚአብሔር በፍርሃት እግዚኦ ንሰግድ ወንቤሃከ ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእስዛ ኸውሒ እዚኣ ንቤተ ክርስቲያነይ ክሃንፃየ ናይ ሲኦል ኣፍ ደጌታት ኣጋንንቲ ኸጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን ኣብ ምድሪ ፈታሕካየ ድማ ኣብ ሰማይ ዝተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ኩኑ ሓጥእን በደለኛ ምስኾንኩ ብቃል ባርያኹም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፅን ኩኑ ሓጥእን በደለኛ ምስኾንኩ ብቃል ባርያኹም ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቐረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና እንግበረና ንኹሉ ህዝብኻ እውን ፍትሓ እዮም ሓጢኣተኛ ንዝኾንኩ ንዓይን ኣገልጋሊኻን ፍትሓኒ ኦ ጎይታ ነብሲ ቅዱስ ኣብነ እንጠንዮስ ኣዕረፍ ኣብ መንግስተ ሰማያት ምስ ቅዱሳንካ ፀንብሮ ንዓና እውን ሓላዊ ከምዘይብለና ባጊዕ ኸይንኸውን ኣብ ክንድኡ ሕያዋይ ጎሳ መንበሩ ኣንበረልና ኦ ኣምላኽና ንሊቃነ ጳጳ ንመራሕቲ ሃገር መማሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናኮስትን መዘምራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲከ ወኣይማቲከ ገብረ እግዚኣብሔር ክንፈ ሚካኤል ሃማ ሃብተ ዮሃንስ ሃብተ ማርያም ገብረ ኢየሱስ ወለተ ሃይማኖት ጽጌ ወይን ጽጌ ሃና ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ክሕደትን ካብ ሓሲኻ ምምሓል ምጓዝና ኣድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን መስተውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን
ካብ ሕጂ ክሳብ ንዘለዓለም ፈፂምና ከም እንርሕቕ ግበረና ኣብ ጎይታ ፍቓድካን ድሌትካን ኩሉ ሰዓት ክንፈጽም ሃበና ስምና ምስኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ወጻሕፈልና ኣብ ጎይታና ኢየሱስ ክርስቶስ ምስኡ ንመንፈስ ቅዱስን ምስጋና ስልጣን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። እዝሊ ናብ ግዕዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ بعين محرت كانت صرني ناصر قدسات لقدوسان أحدو أب قدوس أحدو والد قدوس أحدو منفس قدوس እግዚአብሔር ምስለ ኩልከ መሐረነ ክርስቶስ መሐረነ
መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ ወማረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አትቶ ርእሰክሙ ኦ ጎይታ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕቤትኻትካ ይቕረበለሎም ከም ብዘምሕረትካውን በደሎም ደምሰሎም ካብ ኩሉ ከዓ ሰውሮምን ሓልዎምን ዝቀደመ ኣበሳ ብሰላም ረልካ ነብሰ መጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡ ንሱ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለ ስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብርዶም እዩ ኣሚኖም ካብኡ ንዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣምን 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 እመን እውን ክሳዕ ሓረሽ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እምን ብዘይምትሕዋስን ምድብላቅን ብዘይምፍላይ ምልውዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣምን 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 እመን እውን እዚ ናይ መለኮቱ ካብ ትስኢቱ ኮታ ሓንቲ ሰዓት ወይ ከም ቀፀበት ዓይኒ ከም ዘይተፍለመን ካብኡ ብእምነት ንዝቕበሉ ንህወትን መድሓኒትን ንሕድገት ሓጢኣትን ክኸውን ምንታና ኣሕሊፉ ሃቦ ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስለ ዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም ኦ እግዚአብሔር አምላኬ ባህ ዝበልካ ኃጢአቴ አናስርልኝ ቀራንዮ ዝፈሰሰ ወዳ እንታይ ደላ እዚ ዝዛረብደ ናይ ባርያኻ ሓጢኣት ዘስተስሪ ይኹን
من تدمو تقبل لي كما يفكر ودها من دي قسمرك مناتي شنكر تقبلو مدحان كون سيطان عوش لبياتيو منتقو وقيني وقويتا نسو تنعك ساسي سلزونا مرتك هابني بمغنيات حاتيات كتيل النيو كايوتي كواك فلي ناين مسحات كابزي تقو غفار سيطاناتنا وقويتا نسخان وقسين أملغي مرحانينيها ناين ماريها قصد نفسي سقاينا كتسلي ኦ ጎይታ ኢየሱስ ክርስቶስ بحاتيات عبسبنتك تحدد زقبانا يكون أنا أخوتي كاي أبن ميخاون كفو سرع سريع يمو ورايا خام بامسال كان زفتر كايون سقاين نفسي أركاب فراسار سهية قلسنا قبري بالليين تناها من دمرحاني سب لزونكا من تخبور مسكالكا مهويس لوزون متكان أبصار سيتي معالتي متنساغن أو قويتا هاو كل بدل مرقبين كام كل رساتين تنسان علمنا كان متسنا كان اللغو نجي سقاهان دم كان مستقبل الموقع سن مفردنا يقنني محرن دا يرب للي أو يوتعلم بو سريت حاتياتي لحنا النفسين هابن بقول توجن دينجل بزخونة ولاريسكا بنا يوحنا اسمت من قلما بزدلات كلهم قدسان من تنزم آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 68 ካብ ፍቕዲ 34 እሞኸ እቲ ንሰብ ዝተገበረ ሰናይ ነገር ብፍላይ ከዓ ሕድገት ሓጢኣት ርእዮም ንእግዚኣብሔር ከመይ ከም ዘመስግንዎ ርኢኻ ነታ እንክትገብረላ ሰናይ ከም ናቶም ገይሮም እዮም ዝርእዋ ዳግም ናብ ሰማይ ዝዓርግ ከሎ ምስ ረኣይዎ ኣዝዮም ተሓጎሱን ኣመስገኑን ምስኡ ድማ ናብ ሰማይ ዓረጉ ምእንትዚ ካብታ ጎይታና ኢየሱስ ክርስቶስ ዝዓረገላ ዕለት እቲ መላእኽቲ ናብ እግዚአብሔር ኣብ ክዓርጉን ክወርዱን ያዕቆብ ዝረኣዮ ራእይ እሙን ኮነ እምበኣር እቲ ቅድሚ ሎሚ ክንርእዎ ዝተመነይዎ ሓድሽ ምርኣይ እዚ እዩ እነሆ ድማ ሎሚ ረኣይዎ ከም ብሓድሽ እዚ ዮሃንስ ኣፈወርቅ ኣብቲ ብዛዕባ ብስራት ዝደረሶ ድርሳኑ ከም ዝበለ መልኣኽ ንቅድስት ድንግል ማርያም ኦ ማርያም ደስ ይበልኪ እቲ ካባኺ ስጋ ሰብ ዝተዋሃደ እግዚአብሔር ከምዚ መርዓዊ ኣብ ኣዳራሹ ዝወፅእ ካባኺ ይወፅእ ኦ ማርያም ሓቀኛ ሕያዋይን ጓሳ ካባኺ ዝወፅእ ነቲ ዝጠፍአ በጊዕ ኣዳም ነታ ዝደልዮ ምስ ረኸቦ ድማ ኣብ መንክቡ ዝፀሮ ደስ ይበልኪ ኦ ማርያም እግዚአብሔር ኣብ ሲኦል ደርቢዎ ዝነበረ ናይ ሔዋን ጽኑዕ ማእሰሪ ብኣኺ ዝተበትከ ደስ ይበልኪ እግዚአብሔር ኣብ ብሩህ ደመና ተጻዒኑ ዝበጽሐኪ ኣባኺ እውን ዝዓረገ ቅድስቲ ምድሪ ማርያም ደስ ይበልኪ እቲ ኣብ ቅዱሳኑ
ዝዓርግ እግዚኣብሔር ካባኺ ዝተራእዮ ማርያም ደስ ይበልኪ ኦ ማርያም እቲ ቅድሚ ዓለም ዝነበረ እግዚኣብሔር ካባኺ ዝተወልደ ዝፈቐደ ደስ ይበልኪ ንሱ ምስ ኣብን መንፈስን ቅዱስን እንሰግደሉ ቃሉ እዩ ነዚ ኣነ ሓዋርያኡ ዝኾንኩ ኣዲኡ ዝኾንኪ ማርያም ደስ ይበልኪ ድሕሪ ልደቱ ማሕተም ድንግልናኺ ብዘይ ምልዋት ንዝሓለወ ንኣማንኤል ዝወለድኪ ማርያም ደስ ይበልኪ ኦ ማርያም መሰረት ማሕፀንኪ ከይፈረሰ ኣምላኽን ዝወለድኪ ሰላም ንዓኺ ይኹን ኦ ማርያም ማሕተም ድንግልናኺ ከይተራሕወን ከይተለወጠን ዝወለድኪ ሰላም ንዓኺ ይኹን ንቅዱስ መድሃኒ ዓለም ብምውላድ ከዓ ኣደን ኣገልጋሊትን ተሰሚኺ ኢኺ ኦ ማርያም እግዚኣብሔር ምሳኺ እዩ ጸጋ ረኺብኪ ኢኺ እሞ ሰላም ንዓኺ ይኹን ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ ማእከለ ዛቲ ቤተ ክርስቲያኑ ወደ ክርስቶስ ይኩን ሰላም ለክሙ ጻድቃን ወሰማይት እላ አይረፍኩም በሃይማኖት ዋነ ዓለማትን ወብዛሳ ፈጣሪ በኩሉ እንበለ ንስሐኪያን ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋ አንስት በበአስማቲኩም ማህበረ ሥላሴ አንትሙ ዝክሩ በጸሎትክሙ በእንተ ማርያም ክርስቶስ ዚኦ ኩነኔክ ሃባ ለሃገር ጽድቀ ከን ለወልደ ሃገር ሰራ ታይተሪያ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ እግዚኦ ማረነ እግዚኦ እንተ ማርያም እንተ ማርያም ማረነ ክርስቶስ አለዮ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ
በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ማይከ ወለ ቀደስከ كمعاشري بسواديك ويا ولاد زغف زديعك سمك بالعيد معايا سبحات العالم اسمع يا موت وسبوه ولك اسمع يا لك العالم اسمع يا سبوه ولا لك العالم اسمع يا العالم على اسمع يا العالم
ስብሐት ለዓለመ ዓለም ወስቡሕ እስመ ኃያል አንተ ስብሐት ለዓለመ ዓለም ኮተ ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ ቅዱስ ዘይምርመር ሥጋን ደምን ብዘይኩነኔ ሕይወት ኮነና በኒ ኣብ ክብርኻ ምትኽረ ናትካ ፍቓድ እናገበርኩ ድማ ንእንቲ ንዓኻ ክነብር ዘስምረካ ምራበኒ ብእምነት ኣቦይ ለፅዋዓካ መንግሥትኻ እውን ንክውር ስለዚ ኦ ጎይታ ስምካ ይቀደስ ንስኻ ሓያል ዝኮነን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ እዩ እስመ ኃያል ኮተ ወስቡሕ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ እስመ ኃያል ኮተ ወስቡሕ ስብሐት ለዓለመ ዓለም እስመ ኃያል
ስብሐት ለዓለመ ዓለም ለዓለመ ዓለም ቅዱስ ቅዱስ ስሉስ ዘይመርመር እዚ ስጋን ደምን ብዘይኩነኒ ንህይወት ኮነና ሃበኒ ኣብ ክብርኻ ትቕረ ናብታኻ እናገበርኩ ድማ ነዚ ንዓኻ ክነብር ዘፍረካ ትሃበኒ ብእምነት ኣቦይ ለስዋዕካ ንክውስ ስለዚ ኦ ጎይታ ስምካ ይቀደስ ንስኻ ሓያል ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይሁን ኮት ወስቡሕ እስመ ኃያል ወለከ ስብሐት ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ለከ ስብሐት ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽና ኃይሉ ሰብሖ በክህሎቱ ሰብሖ በከመ ብዝሃ እበዩ ሰብሖ በቃለ ቀርን ሰብሖ በመዝሙሮ በሰብሖ ሰብሖ በከበሮ በትብሲ ሰብሖ አውታሮ በእንዚራ ሰብሖ በጸላጽል በሰናይ ቃሉ ሰብሖ በጸላጽል በይባቤ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ነአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ
ይኩነነ ፈውሰ ዘተመጦነ ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለኣለምን እግዚኦ ውስተ ተመጦ እምስጋሆ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለኣለም ዓለም ሰማያት ኢታባ ናይክወ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለኣለም ዓለም አቡነ ዘበሰማያት ኢታብአነ እግዚኦ ብሰነሱ ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልመና ኣሎና እስመ ኢመነነ ወኢተቆጥአ ስእለተነ ወእያርሃ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ
ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቅቦኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽኢኻ መሓር እትበሃል ንጻድቃን ሰብ ብምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጐይታ ምሕረትካ ቐልጢፊ ይምጻአና ናባኻ ንጠርህ ናባኻ ንእዊ ናባኻ ንምህለል ኣሎና ሃብየከ ንጸርህ ሃብየከ ንኣወዩ ሃብየከ ንትመሃለል ለዓለም ዓለም መላእክተ ሰማይ ኣምላኽና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ዝነበረ ሓጢኣትና ደምሲሱ ተረፈ ህይወትና ድማ ዘንጽህ ዝቕድስ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ኣምላኽና ንጾም እዚ ኣጀንዳና ንሱ ክኸውን ብመገዲ ንስሓ ገርና ናብ ቅዱስ ስጋኻን ክቡር ደምካን ዘቕርብ ጾም ግበረልና በዚ ጾም እዚ ኣምላኽና ሓይሊ ክንረክብ እሞ ተዓዘዝናዮ ክንፍጽም ዘይገበርናዮ ክንገብር ንስኻ ሓግዘና ኣምላኽና ንዓለም ኩላ ድማ ሰላም ካውርደላ ነዛ ዘለናዮ ሃገር ሰላም ሃባ ንሃገርና ንህዝብና ንጎራብትና መንጎና ሰላም ሃበና ኣብዛ ሰዓት እዚኣ ኣብ ጭንቂ ኣብ መከራ ኣብ ፀበባ ኣብ እህታ ኣብ ሓዘን ኣብ ስእነት ኣብ ቤት ማእሰርትን ዘለዉ ድማ ንኩሎም ኣምላኽና ጭንቆም ኣርሁ ሕማሞም ፈውስ ማእሰርቶም ፍታሕ ፀበቦኦም እግዚኣብሔር ኣምላኽና ናብ ረህዋ ናብ ቅሳነት ቀይረሎም ቅዱስ እግዚኣብሔር ኣምላኽና ንብሳታ ግብርቲ ጓይማቲከ ገብረ እግዚአብሔር ክንፈ ሚካኤል ሃብተ ዮሐንስ ሃብተ ማርያም ገብረ ኢየሱስ ወለተ ሃይማኖት ጽጌ ወይኒ ጽጌ ሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት የምንበረውና ስምካ ይቀደስ ፈቃድካ ክብታ ሰማይ ናይዳት በገና ነሆያምና ንናዝብድልና በደኖም ገዛንናሎም በደና ወሳና ግደና ከክፉ ዓለምና በረቤትና አይተቱና መንግስትን ኃይልን ክብርን ዘላለም አሜን። ኦ እግዝእተ ማርያም በናይ ቅዱስ ገብረ መንፈስ ተሰምታ ሰላም ለከሉ እሴጋ ስጋሁ ድንግሊ አደ እግዚአብሔር ጸላም ሰላም ነድያኑ ብሕልና ረሱሉን ሩኽዮ እምርተ ጸጋ እግዚአብሔር ምስላኽዮ ኦፊስቲ ደስለትያትያና ታደልና በርበሮ ኢየሱስ ክርስቶስ ነንታና መረፍነምና አሜን።
I thought we were gonna all on the same. No, all of them. በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይግባው ክርስቶስ ክርስቶስ መንፈስ ቅዱስና ባርክ ጉባኤና ባርክ ጉባኤ ወሀቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ በመንገድኻ መርሃኒ እግዚአብሔር በመንገድኻ መርሃኒ ከማይላፍ ወርቅን መሮር አብሳካ يحرشني كوالا اركب برورسي
ሕግ ይኽሸኒ ብመንገድኻ ምርሓኒ እግዚአብሔር ብመንገድኻ ምርሓኒ ሃላወርቅን ብሮርሲ ካብ ልሳንካ ይኽሸኒ ካብ ሃላወርቅን ብሮርሲ ሕግ ኣብካ ይኽሸኒ ብመንገድኻ ምርሓኒ እግዚአብሔር ብመንገድኻ ምርሓኒ ካብ ሃላወርቅን ብሮርሲ ካብ ልሳንካ ይኽሸኒ ካብ ሃላወርቅን ብሮርሲ ሕግ ኣብካ ይኽሸኒ ብመንገድኻ ምርሓኒ እግዚአብሔር ብመንገድኻ ምርሓኒ ካብ ሃላወርቅን ብሮርሲ ካብ ልሳንካ ይኽሸኒ ካብ ሃላወርቅን ብሮርሲ ካብ ኣብካ ይኽሸኒ ንገንዘብ ዘፍቅሩ ሃናንያን ሰጲራን ብዘይ መንገድኻ ክቆሙ እንዳሉን እምነቶም ኣቢሎም ቅድስና ኣጥፍዮም ብኣብ ቅዱሳንካ ቃልካ ቀዚፍዎም እምነቶም ኣግዲሎም ቅድስና ኣጥፍዮም ብኣብ ቅዱሳንካ ቃልካ ቀዚፍዎም እግዚአብሔር በመንገድኻ ምርሓኒ እግዚአብሔር በመንገድኻ በመንገድኻ ምርሓኒ ሃላወርቅን ብሮርሲ ካብ ልሳንካ ይኽሸኒ ካብ ሃላወርቅን ብሮርሲ ሕግ ኣብካ ይኽሸኒ ከንቱ ነዛ ምድሪ ኣብርሃም ረኣየ ጣዖታት ናይ ታራ ሰይሩውን ደርበየ ፈጣሪ ፀሓይ ተገለጽ ምስ በለ መንገድኻ ሒዙ ጸጋ ተዓደለ ፈጣሪ ፀሓይ ተገለጽ ምስ በለ መንገድኻ ሒዙ ጸጋ ተዓደለ በመንገድኻ ምርሓኒ እግዚአብሔር በመንገድኻ ምርሓኒ እግዚአብሔር በመንገድኻ ምርሓኒ እግዚአብሔር በመንገድኻ ምርሓኒ ካብ ሃላወርቅን ብሮርሲ ካብ ልሳንካ ይኽሸኒ ካብ ሃላወርቅን ብሮርሲ ሕግ ኣብካ ይኽሸኒ ውቅያኖስ ሰንጢቀ ምድሪ ተኾለልኩን ካብ ሰብ ተሰዊረ ሰማይ ተበረርኩ ኣብ ዝሃለኽዎ ንስኻ ኩለኻ ሓለወኒ ጎይታይ ከይረካብኻ ኣብ ዝሃለኽዎ ንስኻ ኩለኻ ሓለወኒ ጎይታይ ከይረካብኻ በመንገድኻ ምርሓኒ እግዚአብሔር ምርሓኒ እግዚአብሔር በመንገድኻ ምርሓኒ እግዚአብሔር በመንገድኻ ምርሓኒ ካብ ሃላወርቅን ብሮርሲ
ልሳንካ የሸኒ ከማይላበቅም ቅሩልክ ሕግሃብካ የሸኒ ቃልካ ናይ መንገደይ ብርሃኑን ካኮነን ከይርሕካ ባኻ ገሪዱን ይድነይ ቀንዴልካ ብርሃለይ አንፈዘይቀልሶ ባዕልኻ ምርሃኒ ንቤትካ ክወርሶ ቀንዴልካ ብርሃለይ አንፈዘይቀልሶ ባዕልኻ ምርሃኒ ንቤትካ ክወርሶ በመንገድኻ ምርሃኒ እግዚአብሔር በመንገድኻ ምርሃኒ እግዚአብሔር በመንገድኻ ምርሃኒ እግዚአብሔር በመንገድኻ ምርሃኒ ካይላወቅን ብሩርሲ ልሳንካ የሸኒ ካይላወቅን ብሩርሲ ሕግሃብካ የሸኒ በመንገድኻ ምርሃኒ እግዚአብሔር በመንገድኻ ምርሃኒ ካይላወቅን ብሩርሲ ልሳንካ የሸኒ ካይላወቅን ብሩርሲ ሕግሃብካ የሸኒ መድኃኔዓለም አድኅኖና ብዘይወሰዳሉ መድኃኔዓለም አድኅኖና ብዘይወሰዳሉ ደስ ይበለና ደስ ይበለና ይበሉ ይበሉ አድኅኖና ብዘይወሰዳሉ ደስ ይበለና ደስ ይበለና ይበሉ ይበሉ አድኅኖና ብዘይወሰዳሉ መድኃኔዓለም አድኅኖና ብዘይወሰዳሉ መድኃኔዓለም አድኅኖና ብዘይወሰዳሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይወሰዳሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይወሰዳሉ መድኃኔዓለም አድኅኖና ብዘይወሰዳሉ መድኃኔዓለም አድኅኖና ብዘይወሰዳሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይወሰዳሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይወሰዳሉ መድኃኒዓለም ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘፀሐና ናዚ ዓመት ናዚ ወርሒ ናዚ ዕለት ዘፀሐና ናዚ ዓመት ናዚ ወርሒ ናዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘፀሐና ናዚ ዓመት ናዚ ወርሒ ናዚ ዕለት
زرعنا نازي عمد نازي وري نازي يتبارك يتبارك እግዚአብሔር يتبارك يتبارك እግዚአብሔር ዘርሰሐና ናዚ ዓመት ናዚ ወርሒ ናዚ ዕለት ዘርሰሐና ናዚ ዓመት ናዚ ወርሒ ናዚ ዕለት ነፍሰይ ናብ አምላከ ማክባር ወየል ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምለካ ንጉስ ኢኻ እሞ ህንግሰካ ነፍሰይ ናብ ኣምላኸ ማቁባር ኣዳወይ ኤልዕል ናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ህንግሰካ ነፍሰይ ናብ ኣምላኸ ማቁባር ኣዳወይ ኤልዕል ናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ሎለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስማዓልና። አሜን። ዝማሬ መላእኽቲ የስማዓልና። ኣሕዋትና መዘምራን ሰለስተ መዛሙር ክዝሙሩልና ፀኒሖም እታ ቀዳመይቲ ከምዚ ክንሰምዓት ፀናሕና ብትግርኛ ብመንገድኻ ምርሓኒ እግዚአብሔር ብመንገድኻ ምርሓኒ ካብ ኣላፍ ወርቅን ብሩርንሲ ቃል ልሳንካ ይሕሸኒ ካብ ኣላፍ ወርቅን ብሩርንሲ ሕጊ ኣፍካ ይሕሸኒ እናበሉ ክዝሙሩልና ፀኒሖም ናይዛ መዝሙርና ካብ መፅሓፍ ቅዱስ መወከሲት ጥቕሲ ትኾነና ድማ መዝሙር ዳዊት መበል 143 ካብ 10 ክሳብ 11 ከምዚ ትብል ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መገዲ ይምርሓኒ ዎ እግዚኣብሔር ስለ ስምካ ኢልካ ብሂወት ኣንብረኒ ብፅድቅኻ ንነፍሰይ ካብ ፀበባ ኣውፅኣያ እያ ትብል እታ ካልአይቲ ከዓ መድሃኒ ዓለም ኣድሒኑና ብዘይሕሰው ቃሉ ደስ ይበለና ዕልል በሉ እያ ትብል እዚኣ ከዓ ካብ መፅሓፍ ቅዱስ መወከሲት ጥቕሲ ትኾነና ካልአይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ቁጥሪ 10 እያ ከምዚ ከዓ ትብል ንሱ ካብ ክንዲዚ ዝኣክል ሞት ኣድሒኑና የድሕነና ድማ ኣሎ ንዳሕራይ እውን ከም ዘድሕነና ብኡ ተስፋ ንገብር ኣሎና እያ ትብል እታ ሳልሰይቲ መዝሙር ከዓ ይትባረክ እግዚአብሔር ዘብፅሓና ናብዚ ዓመት ናብዚ ወርሒ ናብዚ ዕለት ይትባረኽ ከም ትግርኛ ይባረኽ ማለት እዩ ናብዚ ዓመት ናብዚ ወርሒ ናብዚ ዕለት ዘብፅሐና ኢሎም ክዝምሩ ፀኒሖም ካብ ዘበነ ትንሳኤ ሕጂ ኣብዚ ጾመ
ሰነ ወይ ድማ ጾም ናይ ኣቦታትና ሐዋርያት ኣቲና ስለ ዘለና ናይ ዝዘበን ኢሎም እዮም ዘሚሮሙልና ናይዛ መዝሙርና መወከሲት ጥቕሲ ካብ መጽሓፍ ቅዱስ ድማ መዝሙር ዳዊት መበል 41 ቁጥሪ 13 ከምዚ ትብል እግዚአብሔር አምላክ እስራኤል ካብ ዘለዓለም ንዘለዓለም ይባረኽ አሜን አሜን እያ ትብል ደጊመ ፀኒልኩም ስለሰማዕኩምና እግዚአብሔር አምላክ ኣብ ትገብርዎ ጸሎት ፀኒሉ ይስማዓኩም ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ ናብ በቦና ከሕልፈኩም እየ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ ከም ያለኹም አሜን። ልዑል እግዚአብሔር አምላክና ብምሕረቱ ስለ ዝጠመተና ናይ ንስሓ ግዜ ዕድመ ስለ ዝሃበና ብሂወት ስለ ዘጽንሐና ምስጋና ንዑ ይኹኖ። እግዚአብሔር አምላክ ቅዱስ ፈቃዱ ኮይኑ በዛ ሎማዓንቲ ሰንበት እዚኣ ቤተ ክርስቲያንና ዘዳለወትልና ኣምልኾ ኣብ ምንታይ ዘማእኸለ እዩ? ናይ ሎማዓንቲ ቅዳሴና እቲ ንባባት ንሱ እዩ ዘማእኸሎ ነቲ ቅዳሴ ካብቲ ዲያቆን መጀመርታ ሰራእ ዲያቆን ዘንበቦ ብድሕሪኡ ከዓ እቲ ንፍቂ ዲያቆን ብድሕሪኡ እቲ ንፍቂ ካህን ግብረ ሃዋርያት ኣብ መወዳእታ ከዓ እቲ ዝተነበበ ወንጌል እሱ ማእኸል መልእኽቲ ናይ ቤተ ክርስቲያንና እዩ። ስለዚ ነቶም ሎማዓንቲ ዝተነበቡ መልእኽትታት በብሓደ ክንሪኦም ኢና። እዚ ሰንበት እዚ ካልኣይ ሰንበት ናይ ምውራድ መንፈስ ቅዱስ ወይ ከዓ ጰራቅሊጦስ ቤተ ክርስቲያንና ዝተመስረተትሉ ሃዋርያት ኣብቲ ኣፐር ዛዮን ዝበሃል ተሓቢኦም እዮም ነይሮም የምልኹ ይኮኑን ነይሮም ብፍርሒ ተሓቢኦም ነይሮም መንፈስ ቅዱስ ምስ ወረዶም ግን እቲ ምሕብእ ቦታ ንኣምላኽ መምለኺ ቦታ ኮይኑ ኩሉ ዓለም ዝሰብኩሉ ቋንቋ መንፈስ ቅዱስ ገሊፅሎም መንፈስ ኣምላኽ ስለ ዝሰተዩ እምበር ካልእ መስተ ሰትዮም ስለ ዝሰኸሩ ዘይኮነ ብኩሉ ነቶም በብዝተፈላለየ ዓዲ ዝመፁ ከባቢ ናይ እስራኤል በብቋንቋኦም ክዛረብዎም ዝጀመርሉ መዓልቲ ዘመነ ሃዋርያት ቤተክርስትያንና ትማሊ ሰንበት ጀሚራቶም ዘመነ ሃዋርያት መወዳእታ ናይ ዘመነ ትንሣኤ ስለ ዝኾነ ዝሓለፈ ሰንበት ልክዕ እታ ናይ መወዳእታ 50 መዓልቲ ናይ መወዳእታ ሰንበት ናይ ዘመነ ትንሣኤ ልክዕ ከም ትንሣኤ ጌርና ልክዕ ከምታ ትንሣኤን ከም ዳግማይ ትንሣኤን ጌርና ዘበዓልናዮ ከምኡ ጌርና ከነብዕሎ ስለ ዘለና ዘመነ ሃዋርያት ኣትዩ ክንሱ ግን ብዛዕባ ምውራድ ሃዋርያት ቤተ ክርስቲያንና ንባባት ኣይሰራዕቶን ልክዕ ከም ናይ ትንሣኤ ኣንቢባቶ ስለዚ ቁርብ ንዕኡ ክርድአና እቲ ስርዓት ናይ ቤተ ክርስቲያን እዚ ዕለት እዚ ታሽዓይ ካብ ዘመነ ትንሣኤ እዩ ናይ ዘመነ ዕርገት ሳልሳዩ ናይ ዘመነ ጰራቅሊጦስ ካልኣይ እዩ ግን ዘመነ ጰራቅሊጦስ ካብ ሎማዓንቲ ኢና ንባቡን ስብከቱን ንሰብኽ ዘለና ናይ ዘመነ ሃዋርያት ድማ ቀዳማይ ሰንበት እዩ ከምቲ ዲያቆን ሓውና ክነግርና ፀንሐ እታ ጾም ሃዋርያት ካብ ተኣቱ
نبعل الله زلنا سنبت زيا قداميتها ولا زحلف السونيات يخلو مالتي ስለዝኾነ ኣብ ክልቲኡ በዓላት እቲ ናይ በዓል ትንሣኤ መዝሙር ንባባት ኩሉ እቲ ጽሑፍ መንፈስ ቅዱስ ዝምልከት መዝሙር ንባባት ኣብቲ ታሳዓይ ሰንበት ናይ በዓል ትንሣኤ ካልኣይ ሰንበት ናይ ዘመነ ጰራቅሊጦስ ቤተ ክርስቲያንና ተንብቦ ማለት እዩ ስለዚ ናይ ሎማዓንቲ ቤተ ክርስቲያንና ዘንበበቶ መዝሙር ዝዘመረቶ ዘመስገነቶ ምስጋኔ ወረደ መንፈስ ቅዱስ ዝብል እዩ ትርጉሙ ከዓ መንፈስ ቅዱስ ኣብ ልዕሊ ሐዋርያት ከም ሓዊ ወረደ ንሳቶም ድማ ብቋንቋ ኩሉ ሃገራት ተዛረቡ መንፈስ ቅዱስ ኣብ ሐዋርያት ጥራሕ ዘይኮነ ኩሉ ኣብ ሰብኡትን አንስትን ከም ዝወረደ ኣብ ኩሉ ዝኣመነ ዘበለ ከም ዝወረደ ኣብቲ ግብረ ሐዋርያት ክንበበልና ኸልና ሰሚዕና ኢና እዚ መንፈስ ኣምላኽ ዝወረደ ግን እቲ መንፈስ ኣምላኽ ከከም ድላዩ ገይሩ ንኩሉ መንፈሱ ወይ ከዓ ጸግኡ ዓዲሉ ግን ኩሉ እቲ ዝተዓደልናዮ መንፈስ ኣምላኽ እቲ ዝተዓደልናዮ ጸጋ ታለንት ንኽብሪ ቤተ ክርስቲያን ንኽብሪ ህዝቢ ኣምላኽ ዝተውሃበ መንፈስ ቅዱስ እዩ ኣብታ ቀዳመይቲ ዝተነበበትልና መልእኽቲ ክንርኢ እንተኾይንና እንታይ ይብል ሕጂ ኸ ኣሕዋተየ ብዛዕባ መንፈሳዊ ህይወት ብዘይ ፍልጠት ክትኮኑ ኣይፈቱን እየ ኣረማውያን ኣብ ዝነበርኩምሉ ግዜ እንተበዚ እንተበቲ በቶም ዓባሳት ኣማልኽቲ ትምርሑ ከም ዝነበርኩም ትፈልጡ ኢኹም ስለዚ ከምቲ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ክብል ዘይክእል ብመንፈስ ቅዱስ ተመሪሑ እንተዘይኮኑ ድማ ኢየሱስ ጎይታ እዩ ክብል ዝኽእል ወልሓደ የልቦን ሓደ ሰብ ኢየሱስ ጎይታ ኢሉ ብኢየሱስ ጎይትነት እንተተኣመነ መንፈስ ቅዱስ እቲ ኣብኡ ዘሎ መንፈስ እዩ ዘዛርቦ ዘሎ እምበር ካብ ባዕሉ ኣይኮነን ኢየሱስ ዝኸብር መንፈስ ቅዱስ ክመጽእ እዩ ንሱ ከዓ ከኽብረኒ እዩ እቲ ዝሰደልኩም መንፈስ ንሱ ከኽብረኒ እዩ ከም ዝበለ ክርስቶስ ኢየሱስ ጎይታ እዩ እንተበልና ካብ ባዕልና ኣይኮናን ካብ ባዕሉ ዝኾነ ይኹን ሰብ ኢየሱስ ጎይታ እዩ ክብል ዝኽእል የለን ምክንያቱ እቲ ፍልጠትን ዕምቆትን ጎይትነት ናይ ክርስቶስ ኣባና ክግለጽ ኣይክእልን እዩ ብዘይካ መንፈስ ቅዱስ እንተዘይገሊጸልና ኩሉ ንገብሮ ኣገልግሎት ብመንፈስ ቅዱስ እንተዘይኮይኑ መንፈስ ሓቂ ኣይኮነን እምበኣርከ በብዓይነቱ ውህበት ኣሎ መንፈስ ቅዱስ ግና ሓደ እዩ እዚ ክንብሎ ፀናሕና በብዓይነቱ ውህበታት ኣለና እቲ መንፈስ ቅዱስ ግን ሓደ እዩ እቲ ዕላማ ከዓ ሓደ እዩ ንዕቤት ቤተ ክርስቲያንን ንፍቕርን ንሓድነትን ሃበነ ንህበር በዘዚኣከ መንፈስ ቅዱስ ይብል ተኻህን ንሕና ከዓ ልክዕ ከምቲ ናይ ተኻህን ንደግም ሃበነ ንህበር በዘዚኣከ መንፈስ ቅዱስ ብናትካ መንፈስ ቅዱስ ክንሓብር ሃበና በዚ ጵርስፎራ እዚ ከዓ ወፈውሰነ በዝንቱ ጵርስፎራ በዚ ጵርስፎራ ማለት እቲ ሕብስቲ እዩ በዚ ሕብስቲ እዚ ከዓ ፈውሰና በቲ ደምቲ ከዓ ከምቲ ሃዋርያ ዝሰተይዎ መንፈስ ኣብቲ ደምቲ መንፈስ ኣምላኽ ክንሰት እሞ ከም ሃዋርያት ክንብርትዕ እቲ ዝስተ ሓደ መስተ እዩ ካብ ጎኒ ክርስቶስ ዝወፀ ኣፍላገማይ ህይወት ዘይውህዝ ዘፀምአ ይምፃእ ወይ ይስተይ ዝፀምአ ኢሉ ጎይታ ኣብ ምዕራፍ 7 ወንጌል ዮሃንስ ዝፀምአ እንተሎ ይምፃእ ይስተ ካብ ጎኒ ጎይታና ኢየሱስ ክርስቶስ ብዝውሕዝ ደም ከምቲ ዘማራይ ዳዊት ዝበሎ ከመ ያፈቅር ሃየል ሃበ አንቅዕተ ማያት ከማሁ ያፈቅር ነፍሲ ሃበ እግዚአብሔር ኢራብ ናብ አንቅዕተ ማያት ናብ ወሓዚ ትፈቱ ከምኡ ኣነ ከዓ ናብ እግዚአብሔር ኣምላኸይ ይፈቱ ወሓዚ ማይ ንሱ እዩ ደም ዝቕርበልና ካብኡ ንሰትን ንበልዕን ካብ ጎኑ ንዓና ውሕጅ
ካብ ጎኒ ክርስቶስ ብዝተወግኦ ዝወፅእ ደም እዩ እዚ ሰቲና ከዓ መንፈስ ቅዱስ ንቕበል እዚ መንፈስ እዚ እቲ ኣብ ክንጥመቕ ኮለና ዝተቐበልናዮ መንፈስ እዩ መንፈስ ኣምላኽ ኣለና መንፈስ ኣምላኽ ተቐቢልና ኢና ሕጂ ብመንፈስ ተመላለሱ ክብለና ከሎ ፅሑፍ ዳ እንታይ ማለት እዩ ብመንፈስ ምምላስ ኣብ ገላትያ ምዕራፍ 5 ፍቕዲ 16 እንታይ ኢሉ ሐዋርያ ጳውሎስ ብመንፈስ ተመላለሱ ኣነስ ብመንፈስ ተመላለሱ እሞ ትንቢት ስጋ ኣይክትፍጽሙን ኢኹም እብለኩም ኣለኹ ብመንፈስ ድመላለስ ደበለ ትንቢት ስጋ ኣይስዕሮን እዩ ምክንያቱ ኣብ መንፈስ እንታይ ኣሎ ፍቕሪ ኣሎ እምነት ኣሎ ትዕግስት ኣሎ ስለዚ ፍረ መንፈስ ቅዱስ ዝበሃሉ ሓደ ካብቲ ፍረ መንፈስ ቅዱስ ብመንፈስ ክንመላለስ ኣብ ቅድሚ ኣምላኽሲ መንፈስ ቅዱስ ዳ ተቐቢልና እንዲና እንታይ መንፈስ ቅዱስ ሕጂ ኣድልየና ንመንፈስ ቅዱስ ምጽላይሲ ተቐቢልናዮ ስለ ዝኾናስ ብድሕሪ ምቕባልና ስለ መንፈስ ቅዱስ ምጽላይ የድሊ ዶ መንፈስ ቅዱስ ኣብቲ ወንጌል ሎማዓንቲ ዘንበብናዮ ወንጌል እንታይ ኢሉ ዮሐንስ ምዕራፍ 14 ኢና አንቢብና ፍቕዲ 16 ክጅምር እየ ኣነ ከዓ ፍቕዲ 17 ክጅምር እየ ንሱ ከዓ ዓለም ዘይትርእዮን ዘይትፈልጦን ብምዃና ክትቅበሎ ዘይትኽእል መንፈስ ሓቂ እዩ ብዛዕባ መንፈስ ክነግረና ከሎ ንሱ ከዓ ይብል ዓለም ዘይትርእዮን ዘይትፈልጦን ሕጂ ንሕና መንፈስ ቅዱስ ተቐቢልና ኢና ብጥምቀትና ዘይንርእዮን ዘይንፈልጦን እንተኮይንና ከም ዓለም ኮይና ኣለና ከምቶም ዘይተቐበልዎ ምክንያቱ እንታይ እዩ ዝብል እቲ ምስጢረ ስላሴ ክንመሃር ከለና ኣብ ዓዲ መንፈጠረካ ስላሴ ንመን ከተኣምን ስላሴ መንፈስ ቅዱስ ኣብ ሓጥእ ሰብ ከመይ ኢሎም ይነብሩ ይብል ሰጊር እየ ብታሕቲ ዝዛረብ ዘለኹ ብዛዕባ መንፈስ ቅዱስ ከም ዝተደጎለ ሓዊ ዝተደጎለ ሓዊ እንታይ ሓይሊ ኣለዎ መንፈስ ቅዱስና ከዓ ከምኡ ኣብ ውሽጥና ዘይንሪኦን ዘይንፈልጦን ከይከውን ምክንያቱ ዓለም ክትርድኦ ይትኽእልና ምክንያቱ ስለ ዘይትሪኦን ስለ ዘይትፈልጦን ንስኻትኩም ግና ስለ ትርእይዎን ስለ ትፈልጥዎን መንፈስ ኣምላኽ ምሳኹም ስለ ዘሎን ከጸናንዓኩም ኩሉ ግዜ ከዓ ክሳብ መጨረሽቲ ዓለም ምሳኻትኩም እዩ ዝብል ስለዚ እቲ ዝተዋሃብናዮ መንፈስ ከምቲ ብቲ መዝሙር መንፈስከ ቅዱስ ታውፅእ ልበ ንጹሃ ፍጥር ሊተ እግዚኦ ወመንፈሰ ርቱዓ ሓድስ ውስተ ከርሲየ መንፈስ ቅዱስ ዝሕደስ እዩ ኣብ ውሽጠይ መንፈስካ ይሕድሶ ብመንፈስካ ክመላለስ ፍረ መንፈስ ቅዱስ ብፍረ መንፈስ ቅዱስ ክንመላለስ ኣብ ገላትያ እቶም ፍረ መንፈስ ቅዱስ ክንርኢ ኢና ገላትያ ምዕራፍ 5 ኣነስ ካብ 16 ጅምሬ ኣነስ ብመንፈስ ተመላለሱ እሞ ትንቢት ስጋ ኣይክትፍጽሙን ኢኹም እብለኩም ኣለኹ ስጋ ነቲ ምስ መንፈስ ዝጻረር ይምነ መንፈስ እውን ነቲ ምስ ስጋ ዝጻረር እዩ ዝምነ እቲ እትደልይዎ ምእንቲ ከይትገብሩ እዚኣቶም መጻረርቲ እዮም ብመንፈስ እንተተመርሐኹም ግና ትሕቲ ሕጊ ኣይኮንኩምን እቲ ግብሪ ስጋ ግሁድ እዩ ንሱ ከዓ ምዝርና ርክሰት ዕብዳን ኣምልኾ ጣዖት ጥንቆላ ጽልእ ባእሲ ቅንኢ ቁጣዓ ሸራ ፍልሊ ዝርግርግ ቅንኣት ቅትለት ስኽራን ጎይላ ከምዚ ዝኣመሰለ ኩሉ እዩ እቶም ከምዚ ዝመሰለ ዝነብሩ መንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ እቲ ፍረ መንፈስ ግና ፍቕሪ
ሓጎስ ዕርቂ ለውሃት ዓቕሊ ህያውነት እምነት ህድኣት ይኣኽለኒ ምባል እዩ ስለዚ ሰኣን ምህዳእና እዩ መንፈስ ቅዱስ ካባና ዝርሓቕ ዘሎ ሰኣን ህድእ ምባልና ብስምዒትና ንጓዓዝ ኣለና ተኾይንና እቲ ህድኣት የለን መንፈስ ቅዱስካ ኣባና ኣይሰርሕን እዩ ዘሎ እሞ ከምቲ ዝሰተይዎ መስተ ሰቲና እንዲና ዳ ኢሉ ኣብቲ ብሉይ ኪዳን ኩላቶም ካብ ሰማይ ዝወረደ ማና በሊዖም እዮም ኩላቶም ከዓ ካብ ከውሒ ተሰንጢቑ ዘፈልፈለሎም ማይ ሰትዮም እዮም ኩሎም ግን ንኣምላኽ ኣይመስገንዎ ገሊኦም ኣጉሮም ሪሞም ኣብ በረኻ ከዓ ጠፊኦም ንሕና ከዓ ኩላትና መንፈስ ኣምላኽ ተቐቢልና መንፈስ ኣምላኽ ሰቲና ኢና ግን ነቲ ኣባና ደሎ መንፈስ ኣምላኽ ክንዕቅቦ ንመንፈስ ከምዚ ተሰባሪ ነገር እናፈርሐና ኣብ ውሽጥና ከምዚ ተሰባሪ ነገር እናፈርሐናን ብኡ ከዓ እናተሓጎስና ደስ እናበለና ክንነብር ብፍርሓት ኣምላኽ ከነመላለስ መንፈሱ ንኩልና ዓዲልና ስለዚ እቲ መንፈስ እቲ ብመንፈስ ደኣ ከመይ ጌርና ክንመላለስ ንኽእል ብመንፈስ ምምልላስ ደኣ እንታይ ማለት እዩ ከይንብል መታን ሐዋርያ ጳውሎስ እንታይ ይብለና ኣሎ ለውሃት ተኾይንኩም መንፈስ ኣምላኽ ኣባኹም ኣሎ ለውሃት ተላማመድዎ ሕያውነት ተላማመድዎ ቀሊል ብንእሽተይ ድጅምር ብዛዕባ ካልኦት ምሕላይ ብዛዕባ ነብስኻ ጥራሕ ዘይኮነ ይኣኽለኒ ምባል ማለት በቃ ናይ ህይወት ዛዕበየ ጥበብ እዚኣ በታ ዘላትካ ተመስገን ኣምላኽ ትዕበትናስ ብስጋኻ ዕረፍቲ ትረክብ ሕማም የብልካን ብመንፈስካ ከዓ ሕማም የብልካን ስለዚ ይኣኽለኒ ተመስገን ኣምላኽ ዝብል ሰብ ኩሉ ግዜ እናዕረፈ መንፈስ ኣምላኽካ ኣብኡ ይሰርሕ መንፈስ ኣምላኽካ የስርሖ ስለዚ እቲ ኣባና ዘሎ መንፈስ ከምቲ ዝተደጎለ ሓዊ ኣብ ሓጥኣን ዝነብር መታን ከይከውን መታን ክበርህ ከምቲ ኣብ ብርለ ዘሎ ሜስ መታን ክበርህ መንፈስና ነስራሐዮ ብኸመይ እቲ መንፈስ ዝሰርሕ ከምዚ ንብሎ ዘለና ህድእ እንተየልና ጥራሕ ኩሉ ግዜ ብስምዒት ተተዛሪብና መንፈስ ኣምላኽ ንኸይዛረብ ንዓግቶ ኣለና ብስምዒት እንተወሲድና መንፈስ ኣምላኽ ንኸይውስን ንዓግቶ ኣለና ስለዚ ቤተ ክርስቲያን እንታይ ትብለና ዘላ ኩልና መንፈስ ኣምላኽ ተዓዲልና ኢና መንፈስ ኣምላኽ ተዋሂብና ኢና ስለዚ ብስምዒት ዘይኮነ ብህድኣት ከም ዓብይ ውህበት ነቲ ውህበት ናይ መንፈስ ቅዱስ ከምዚ ዓበየ ከምዚ ተሰባሪ ዝኾነ እንቋቑሖ ብጥንቃቐ ክንሕዞ ያ ቤተ ክርስቲያን በዚ ናይ ምውራድ መንፈስ ቅዱስ ትነግረና ኣብ መወዳእታ ቀዳማይ ዮሃንስ ምዕራፍ 4 ፍቅዲ 1 ንፍቅድ ዲያቆን ደንብበልና እንታይ ዝብል ኣንቲ ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኣይትእመንዎ ንመንፈስ ኣምላኽ በዚ ኢኹም ትፈልጥዎ ኢየሱስ ክርስቶስ ሰብ ኮይኑ ከምዚ መፀ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከምዚ መፀ ዘይኣምን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ከዓ እቲ ከም ዝመፅእ ሰሚዕኹምዎ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣለዉ ኣንቱም ደቂ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኹም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት
سعركم ميخم منافستي اللو اتنا أملاخ منفس التكرسوس قويتا مخانو التكرسوس متنسؤو زأمن زبلغن كله كاب حقي منفس لزخونة كلهم منافستي أب قدم زي حق منفس زي تطاو كبلي كلني منفس صدق مالت ناي حقي منفس مالت أب حق زبل ددو زبلنا منفس قدس ترحي سلازي كله بمنفس قدس يزخون كان مسجن كنصلي كنزمر كله بمنفس قدسي سلازي منفس قدس أوشتنا بمنفس قدس كم زيت أمقنا حادة سب كاب ماين كاب منفسن انت زي تولده نام منجست أملاح كأتو أي كإلن يلو وانجيلاو يوحنس معراف سلسته فقد حمشته حادة سب كاب ماين منفسن انت زي تولده نام منجست أملاح كأتو أي كإلن سلز منفس قدس انت زي بلنا منجست أملاح كأتو أي نخإلنا منفس قدس انت زي بلنا قدام كورنثوس 10:2 منفس قدس انت زي بلنا إيسوس قويتا إلنا نكرسوس وين كان ملخ أين خيلنا منفس قدس انت زي بلنا رومي شومان 10:3 قبر السقا خنقتل أين خيلنا ات قبر السقا كله بمنفس قبر منفس جيرنا إنا خنقتلو نخيل بزي قدسنا حدا كان اغزابيهر كريو زخيل يلن مقداس كبمتايو مقداس بمنفس قدسي بزي قدسنا أنا أملاخ والحدث بكريون كفلتون زخيل يلن مقداس كا بمنفس قدسي زخون منفس قدس منفس طبابي منفس قدس زي بل سب طبابي يبلن كل جيسي أبعشنتي زنبر سلازي بيت كريستياننا ازيناي زمن منفس قدسي لا كاب زحلف السنبت جميراتو زلا زمن كل جزية منفس قدس أوش سناخا عي بمنفس قدس كنمالالس سلا منفس قدس أفلت أخهلونا بزي منفس قدس بزعبا مغراد منفس قدس بزعبا منفس قدس أفلت أزي ولكم كتكونوا أيدلني خمس بولو باولوس أبزي سومونزي بزعبا منفس قدس أوش سناخا عي زمالالسو زلخو هيوسي منفس قدس كم زلو ودي زمالالس زلخو اتي بزأقا تمك أزتوهابن منفس قدس أوشت أي اللودو يعي اللودو إلنا خنمالالس بيت كريستيان بزي معالتزي تزخاخرنا تمهرنا بلبنا حدرلنا وسبحت لك رأي كميك أنيهم تحنديهم እግዚአብሔር ኣምላኽና ክብሪ ምስጋና ንዑ ይኹን እቶም ማሕበራዊ መራኸቢ ዝተፈላለየ ኩርናዓት ዓለም ኣብ ርሑቕ ኣብ ቀረባ ኮንኩም ካብ ለይቲ ክሳዕ እዛ ስዓ እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ በዛ ቅድስቲ መዓልቲ ድማ ናብ ቅዱስ ወትኡ ዝኣኸኸበና ክብሪ ምስጋና ንዕኡ ይኹን ኣሕዋትናን ደቅናን መዘምራን ዝማሬ መላእኽቲ የስማዓልና ኩሉ ግዜ ድማ ንኣምላኽ ብመዝሙር እናኣገልገልኩም ክትነብሩ መመልሹ ፀጉኡ የብዛሓልኩም ኣቦና ብቅሽ ዮሃንስ ቃል ህይወት የስማዓልና መንፈስ ቅዱስ ክመልአና መንፈስ ቅዱስ ክንምራሕ
محدر منفس قدوس كوينا دما እግዚአብሔር ዝደልዮ ክንገብር ከምቲ ተማሃርናዮ ክንነብር ድማ እግዚአብሔር ንኩልና ይሓግዘና ፍረ መንፈስ ቅዱስ ክንፈሪ መመልሹ እግዚአብሔር ይርዳአና ራይ አቦና አቦያ መርጌታ ገሾም አለው ጽባሕ ክምለሱ እዮም ብሰላም ከይዶም ብሰላም ክምለሱ ድማ ኣብ ጸሎትና ንዘክሮም ለማዓልቲ ኣብ መንጎና ክልተ ኣቦታት ካብ ኣትላንታ ድመፁ ኣቦና ዘርኢ ማርያምን ኣቦና ሃብተን ካብ ደብረ ግእዛን መድሃኒ ዓለም ኣብቲኣ ኣለዉ እሞ እንኳዕ ደሓነ መጻኹም ቀይርኩም ዲኹም ሲ ዋላ ክትርእዩና ኢኹም መጺኹም ድሓር ከነብል ብዝኾነ እንኳዕ ደሓነ መጻኹም ራይ ምስኦምውን ጋሻ ኣሎ ጋሻ እኳ ኣይኮነን ሓውና ወልደ ብሩኽ ኩሉ ግዜ ኣብ ዝገበርናዮ ምሳና ኣሎ ታድራሻ ምቕያር ጥራሕ ተሪፋቶ መዓሲ ጥሮታ ዝወፂና ንብል ዘለና እሱውን ሓውና ወልደ ብሩኽ ካብ ፊላደልፊያ ምስ በዓልቲ ቤት እውን ኣብ ዘሎ እሞ ኩልኹም ኣጋይሽ ዘይፈለጥናኩም ተሊኹም ድማ እንኳዕ ደሓን መጻኹም ሓውና ዶክተረ ሓበሬታ ውዲእ እሞ ብድሕሪኡ ብጸሎት ክንዓፂና ስለ ኩሉ እግዚኣብሔር ክብሪ ምስጋና ይብፅሓዮ ሰላም ከመይ ቀኒኹም ከመይ ኣርፊድኩም ሕጂ ዝገብራ ዘለኹ ነቲኦም ኣብ ምሳና ሎሚ ዘርፈዱ እሶም ንኽርእይዎ ስለኒ ደሊ እዩ ኣብኡ ከለኹ ነቲኦም ብመራኸቢ ብዙሓን ትርእዩና ዘለኹም ትከታተሉና ዘለኹም ዝሓለፈ ግዜ ቁርብ ናይ ቴክኒክ ፀገም ነይሩ ኣብቲ ኦዲዮ ይኹን ኣብቲ ቪድዮ ነተሓላለፎ ቁርብ ፀገም ነይሩ ንፈልጥ ኢና ንዕርዮ ኣለና ከምኡውን ድማ መንጎኹም እንተደኣ በዚ ሕግዝ ንኽእል እየ ዝብል ሰብ ሃሊኩም ንዓብ ናባይ ስደድዎ እሞ ከዛርቦ ምደሊ ኣለኹ For those following us online, we would like to apologize for some of the bandwidth issues we're having in the last couple of weeks. If any one of you online have an interest or knowledge of fixing bandwidth issues, please contact me and would be happy to talk to you and get your services. كل معلتي أتاو خلص دينكم دلي يبلمو سبحة نيرو تعوز أجناي تزارب نيخا حجس كنزب رايد أتو وصونا له يويلهم نيمو لومي شيخ دبر دلي مساخو نمتاي نقرأكم زلخو زي اتي بتافستيانا عبو بتافستياني بزو حاجة القلوتي زلوو اتي زبز حاجة القلوتي ما هنقبرو خلنا وصا اللوو أبز مسي ناي أبالنات عبور حتى خيلكم خفالو بال زخانة نجار خفالو خبلكم خلخو اتمخنيات انتايو توصا أنا ورحاويو اتأتاوينا جن قاليو أوارح بزح قاليو أوارح يوحد حجي نحاونا جوني بعداماي اسكا بريك داون جيركاس ببورحي on average سخن دي نوز إليو اتي نوزو on average خنري أغلنا بتما غلاي 57 شح ببورحي زي زبزح قم تتريقو مورجج ونخفلينا مورجج ونكفل قلنا جن نتيوم عليك حمنا زلو حواتنا نخفلو ذلنا قامو جيرنا هنا دمانتي أدانا نعصو مالتيو خمون ما هي قفليتي نخريو خلنا زقوز رزباز حقوينو خرأيكم خيل كم خذكروا زلكم كم زخونا سرح نحنا نتي قفلت نقفل قلنا نتسب ترايخنا نخفل تاكس له
እቲ ታክስ ድማ ንመንግስቲ ንኸፍሎ ኣሎ እዚ ኩሉ ተሓዊሱ ዝወፅእ ኤሌክትሪሲቲ ማይ ሕምባሻ መኻይን ምዕራይ ገለ ክትውስኸሉ ከለኻ ብወርሒ 57,000 ከባቢና ነውፅእ ኩሉ መዓልቲ ተኣታዊ ክነግረኩም ከለኹ በብወርሒ ትወፃኡን ክትፈልጥዎ ደልየኩም እየ እዚ ኢለ ዝሓለፈ ሰሙን ዝኣተወ ከመስግነኩም ዝደሊ ድማ ናይ ኣባልነት 180 ዕሽር 2220 ናይ ፍትሓት 900 ህያብ 200 መብፅዓ 200 ከምኡውን ብካሽ ተኣከበ 1635 ከምኡ ድማ ብፖስታ ኮይኑ ዝፀንሐና 3200 ሓንቲ ሓፍትና ነደይ ፀሎት ግበሩ ሌላ ድማ $100 ብጥቕልሉ ድማ 9535 ኣታዊ ኮይኑሎ ይቐኒልና ከምኡውን እዚኦም ሞርጌጅ ንዓፁ ዝሕግዙና ዘሎ ኣሕዋት ሕጂ ቴክስት ገይሮም ሓደ ስድራ መድሃንያለም $500 ኣብ ፖስታ ካልእ ሓደ ስድራ $200 ሳልሳይ ሓደ ስድራ ከምኡ $100 ሂቦምና ይብሉ ኣለው ይቐኒልና ቅድሚ ናብቲ ካልእ ኣናውንስመንትስ ምኻደይ ሓንቲ ሓበሬታ ኣላትኒ ከምቲ ትፈልጥዎ እዚኦም ኣሕዋትና ማሕበር ተስፋ ዘለዋ ሃይ ስኩል ክውድኡ ከለዉ ነቲኦም ዲያቆናት ህያብ ህባ እየን ሕጂ ኩሉ መዓልቲ ሃይ ስኩል ክውድኡ ከለዉ እያ ህያብ ትወሃብ ነይራ ለብዘበን ድማ ወድና ዲያቆን ሄኖስ ሃይ ስኩል ወዲኡ ህያብ ክህባ ምስ ሓሰባ ትዘከራ ዝወዲ ኣዲኡ ኩልኽን ኣዴታት ኣብዚ ክንዘለኽን ሕጅስ ወድና መወስቑ ኢልና ግራጁዌሽን ከምቲኦም ካልኦት ወለዶም ምስኦም ዘለው ኣይንገብርን ኢና እሞ ገለስ ክንገብረሉ ኢለን ሓሲበን ዝመፅእ ዘሎ ሰንበት ምሳሕ ቀሪበን ኣለዋ ኣቦይ መሪ ጌታ እውን እግዚኣብሔር ይመስገን ነድሕሪትዮም ቆልዑ ነቲኦም ቆልዑ መምሃር ጥራይ ይኮኑን ካብቲኦም ቆልዑ እንተማሂሮም ኮሌጅ ኣትዮም ናይ 2 ዓመት ግራጁዌት ገይሮም ኣለው ዝመፅእ ዘሎ ሰንበት ንዖም እውን ክንውስኾም ኢና ማለት እዩ ስለዚ ዝኾነ ነገር ሓጋገዛ ትደልያ እቲ ዝመፅእ እውን ድማ ከይበዝሕ ኣብኡ ከሎ ድማ ሓደ ዓይነት ብዙሕ ከይኸውን ንሓፍትና ራሄል በርሀ ዛረባ እሞ ዝኾነ ኮንትሪቢዩት ክትገብርዎ ትደልዩ ምስኣ ኦርጋናይዝ ግበሩ ኩሉ መዓልቲ ብሳመር ክላስ ንገብር ኢና ለብዘበን እቲ ክላስ ክንገብሮ ኢና ጁን 22 ክንጅምር ኢና ሕጂ ዓሚ እንታይ ፀገም ሪኦም ሰብ ክምዝገብ ከሎስ ደንጊዩ እንዳመፀ ሕጂ እዚ ኣባል ቤተ ክርስቲያን ከይተመዝገበ ደቁ ከየመዝገበ ከሎ ካልኦት ኣብ ቤተ ክርስቲያንና ዘይመፁ ግን ደቆም ሳመር ክላስ ክኸዱሎም ዝደልዩ ተመዝጊቦም ዳሕራይ እትዮም ኣባላትና ኣይተሓጎሱን ደቅና ከየእተኹልና ኢሎም እሞ ኣዘክሮም ኢኻ ክንምዝግብ ከለና ንሕና ንዝመፀ ኢና ንምዝግብ እንተዳ ደቅኹም ኣብቲ ሳመር ክላስ ከኣቱ ደሊኹም ሎሚ ሓውና ዶክተር ፅጋብ ኣሎ እዚኣ ሬጅስተር መግበሪ ኮድ እውን ኣብ ደገ ሰላም ክንገብራ ኢና ደቅኹም ቀልጢፍኩም ኣመዝግቡ ነቲኦም ሳመር ክላስ ክኸዱ ደልዩ ግራጁዌሽን እዚኣ እንደገና ከዘክረኩም ጁን 28 ኢና ንሓስባ ዘለና ንዓውን እቲን ሳንዴ ስኩል ተቐሪበን ኣለዋ ኣመዝግቡ ኢኹም ስእሊ እውን ወስኽሉ እቲ ናይ ዩት ሪትሪት ናይ ለብዘበን ኣብ ሳውት ማውንተን ክርስቲያን ካምፕ ጁላይ 23 to 26 ክኸውን ንዕውን ደቅኹም ከዱ ደልዩ ኣመዝግቡ ክንደይ ኣውቶቡስ ዓባይ ኣውቶቡስ ንእሽተይ ኣውቶቡስ ንውስን ሓንሳ እቲ ቁፅሪ ምስ ፈለጥናዮ እሞ ሓደራ ኢኹም እንተዳ ዝኸዱ ኮይኖም ቀልጢፍኩም ኣመዝግብዎም ኢኹም እዚኣ እውን መዘኻኸሪ እዚኦም ኣሕዋትና ቢዘን ዘለው ጁን 27 ናይ ቮኬሽናል ትሬኒንግ ወርክሾፕ ገብሩ ኣለው እዚ እንታይ እዩ ነቲኦም ቅድሚ ሕጂ
ዝሓለፈ ሰሙን ኣንክፉ ሓቢለ ስለ ተዛረብ ኩሉ ክደግሞ ይደሊን ነዚኦም ኣብዛ ዓዲ መፂኦም ተወሳኺ ትምህርቲ ቁሩብ ማህያ ዘለዋ ሓገዝ ዘለዋ ክመሃሩ ዝደልዩ ብዛዕባ ነርሲንግ ኣሲስታንት አይቲ ከምኡውን ድማ ከምዚ ኤችቫክ ኤሌክትሪሽያን ውድወርክ ክመሃር ዝደሊ ጁን 27 በቲኦም ተመዝጊቦም ዝመሃሩ ዘለውን በቲኦም መምሃራን ኮይኖም ድማ ዝምህሩ ዘለው ትምህርቲ ክህቡ እሞ ብፋዱስ ጁን 27 ኣብ ደገ ሰላም ይራኸበና ብሎ እዚኦም ንነብረላ ዘለና እዚኣ ቤተክርስትያንና ዘላታ ድማ the city of Colmar Manor ብቐዳማይ መልእኽቲ ሰዲዶም ብልና እንታይ እዩ ኣብዚኣ ኩርናዕ ታሪኢኹም ሜድስታር ፋሚሊ ቾይስ ትበሃል ናይ ሜድስታር ሓኻይም ዝሕክሙላ ቦታ ኣላ ምስኦም ኮይኖም ጁን ሳተርዴ ጁን 20 ከም ፌር ገይሮም ኣለው ከምዚ ቤዚክ ስክሪኒንግ ብለድ ፕሬሸር ሽኮር ገለገለ ቴስት ዝገብሩሉ ማለት እዩ እንተ ደኣ ከምኡ ክግበረልኩም ትደልዩ ኮይንኩም ጁን 20 ብ11 am to 2 p.m. ሰዓት 11 እስካብ ሰዓት 2 ናይ ድሕሪ ቀትሪ ኣብ 4017 ብላደንስበርግ ሮድ ንዕብልኹም ኣለው ኩሉ መዓልቲ ነዚኦም ከባቢና ዘለው ሰብ ከነሐጉሶም ምስኦም ድማ ሓደ ከም ንኾንና ከነሪኦም ፅቡቅ እሞ ወላ ምርመራ ዘየድልየኩም ተኮይኑ ኣብኡ ተመፂኹም ክሕጎስ እዮም ሓደራ ኢኹም ይቐኒየለይ ብረክሶማ ራይ መብፀሎት ክንዓፁ ኩለና ኣፍ ንበል ኣድንኖ አርሥቲክሙ ቅድመ እግዚአብሔር አምላክና በደገብሮ ካህን ከመ ይባርክሙ እግዚአብሔር ይባርከነ ወይሰሃለነ እግዚኦ አድህን ህዝበከ ወባርክ ርስተከ ራየሙ በዓለሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ራየሙ በዓለሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ራየሙ በዓለሎም እስከ ለዓለም ወቀባ ለቤተክርስቲያን ከቅድስት ታጸድካው ዘብካ በደም ክቡር ለዋህድ ወልከ ዚና አምላክ ለምዳነ ኢየሱስ ክርስቶስ ወፀዋዕካትኩም ንግድ ህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን እለበላይክሙ ስጋው ቅዱሰ ወለሰተይክሙ ደመ ክቡረ ይስረይለኩም ኃጢአትኩም ዘሃለፈ መሃርኩም ዘይመጽእቀብኩሙ በእንተ ስጋሁ ስጋ መለኮት በእንተው ደሙ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ህላን ጽቶ ድንግልና ስጋትም ትለዓለም ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም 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 መሐረነ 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 ክርስቶስ እግዚአብሔር ያሃሉ ምስለ ኩልከ ምስለ መንፈስከ
እግዚአብሔር ንባሮትካ በሰላም ባርኸና ዝተቐበልናዮ ስጋኻን ደምካን ህድገት ኃጢአት ይኹነና ኩሉ ኃይሊ ጸላኢ መንፈስ ዝረግፅ ስልጣን ሃበና ምሕረት መለበረት ቅድስኢትካ ንዓኻ ሁላና ንጽባህ ኣለና ካብ ኩሉ ኹሉ ምግባር ኣድሕነና ኣብ ኩሉ ምግባር ጻድቃ ጸንብረና ቅዱስ ስጉን ክብርዶም ዝሃበና ብሩህ እዩ ጸጋ ነሳይነ ወሂወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነሲአነ ጸጋ ዘመንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኻሞ ካብዚ ምውፃና ነናብ ቤትና ምኻድና ድማ ብቕድሜና መሪሕኻ ድሕርየና ሓሊኻ ብየማነ ጸጋምና ጋሪድካ መገድና መገድሓን መገዲ ሰላም ግበረልና ኣብ መገድና ብዙሕ ንርኢ ብዙሕ ንሰሚዕና እማ ኣምላኽና ካብቲ ንሪኦ ንሰምዖ ሓደጋ ድንገት መላእኽትኻ መልእኽቲ ምሕረት ልኢካ ኣጽልለና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ዝነበረ ሓጢአትና ደምሲሱ እንተረፈ ህይወትና ድማ ዝቕድስ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነቲ ትህበና ዘለኻ ግዜ እቲ ግዜ ዘይኮነ ክጥቀመልና ንሕና ክንጥቀመሉ ነዚ ጾም እዚ ንስሓ ኣቲና ኣምላኽና ቅዱስ ስጋኻን ክቡር ደምካን እንበልዓሉን እንሰትየሉን ግበረልና እስኻ ኣፍቂድካልናኢኻ ንሕና ፈቃደኛታት ኮይና ክንርከብ መንፈስ ቅዱስ ካልኢካ ምልኣና መንፈስ ቅዱስ ካልኢካ ድማ ምርሓና ካብ ገቦ ናብቲ ቁኑዕ መገዲ ካብ ጥርጥር ድማ ናብ ምልኣት ኣሳግረና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ መዓት ናብ ምሕረት ቁጥዓ ናብ ትዕግስቲ ህውከት ናብ ሰላም ለውጠልና ቅዱስ እግዚአብሔር ኣምላኽና ኣብ ጭንቂ ኣብ መከራ ኣብ ፀበባን ዘለዉ ድማ መሰረ ፍጠረሎም ሕዙና ናፃና ንዓልና ጠምየም ፀሚኦም ዘለዉ ንስዓልና ብስጋ ብነፍሲ ተኣስር ፍትሓልና ኣብዛ ሰዓት እዚኣ ቀትርን ለይትን ብርሃንን ጸልማትን ዘይፈልዩ ኣብ ጎዳጉዲ ክንደይ ኣለዉ እማ ኣምላኽና መቆሖም ሰይርካ ሰንሰለቶም በቲካ ሓራው ፃልና ንኩልና ድማ ኣምላኽና ካብ ሰንሰል ሓጢአት ድማ እስኻ ሓራው ፃና ነቶም ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ኩሎም ኣብ ወፍሪ ዘለዉ ድሓን የትወልና ናብ ርሑቕ ናብ ቀረባ ገሾም ዘለዉ ድማ ካብ መገሾኦም ድሓን ምለሰልና ኣብ ልዕሊ ቦታትና ሃዋርያት ዝወረደ ጸጋ መንፈስ ቅዱስካ ኣብ ልዕሊ ኩልና ድማ ኣምላኽና ኣውርደልና እጾም ዚ ድማ ኣቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ልክዕ ከምቲ ሃዋርያት ብእምነት ተመሊኦም ብቅዱስ መንፈስካ ተመሪሖም ጸምዎ ንሕና ድማ ካብ ባህልን ልምድን ወፂና ብእምነት ተመሊእና ብቅዱስ መንፈስ ተመሪሕና ክንጸሙ ኣምላኽና ሕጂ እውን ንስኻ ሓግዘና ነቶም ዝሓመሙ ኩሎም ኣምላኽና ኣስማቶም ንፈልጦም ዘይንፈልጦም ንሕና ቁሩብ ኢና ንፈልጥ ንስኻ ግና ንኩሎም ትፈልጦም ኢኻ እሞ ከም ሓደ ሰብ ገርካ ክትፍውሶም ትኽእል ኢኻ ነቶም ዘለውና ስማት ኢዮብ ወልደ ኣብ በረከተ ኣብ ወልደ ገብርኤል ኢያሱ ምልእተ ጸጋ ወለተ ትንሣኤ ወለተ እግዚእ ብርሃነ መስቀል ሩታ ነቢያት የማነ ብርሃን ቅድስት ሐና ተስፋ ገብርኤል ላይከ ገብርኤል ፍሬ ወይነ አጸደ ማርያም ክብራ ጽጌ ሐና እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ኪዳን ዮሴፍ ስምዖን ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሩሂተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ናኦሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን አመተ ጽዮን ፍቅረ ማርያም ኩሎም ኣምላኽና ኣብዘ ዘለዎ ስቃዮ ማቕልን
ሕማሞም ፈውስ ስባሮም ፀግን ጥዕና ንዘለና ድማ ነቲ ዝሃብካና ጥዕና ክብሪ ክንህበሉ ንዓኻ ክነመስግነሉ እስኺ ሓግዘና ዝዓረፉ ኣቦታትናን ኣዴታትናን ገብረ እግዚኣብሔር ክንፈ ሚካኤል ሃብተ ጽዮን ሃብተ ዮሃንስ ሃብተ ማርያም ገብረ ኢየሱስ ወለተ ሃይማኖት ጽጌ ወይኒ ጽጌሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ድማ ኣምላኽና ምፅንናዕ ሃባኻ እሞ እስኻ ፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግበና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹ እምብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ራእያ ይቕረታ በዚኣ ድማ ጋሻር ኣለኹ ካብ ካናዳ ተረንቶ ማለት እዩ ሓውና ፍቅረ ምስ በዓልቲ ቤቱ የርዳኖስ ፅንሐ እንድሕሪድካ ብዙሕ ስለ ትርኢ ሕጂ የሪኦም እንኳዕ ደሓን መፃኹም ኣራይ